ሰላም ሰላም፣ ከመይ ቀኒኻትኩምን ቀኒኻትክንን ክቡራትን ክቡራንን ተኸታተልቲ እዛ መደብ? ከምቲ ኣነ ሰላም ዝቐነኽዎ፣ ኩላትኩም እውን ሰላም ቀኒኹም ክትኮኑ ምንዮተይ እዩ። ንሎሚ ደሃይ ሓርበኛ ሒዘ መጽየ ዘለኹ። ኣብ ፈለማ 20 ክፍለ ዘመን ናይ ዝተሰውአ ሓርበኛ ኣቦ፣ ደግያት ማሕራይ ዝበሃል ኤርትራዊ ሓርበኛ። ዓድና ዓድና ናይ ቀዳሞት ቅያ ሓላዊት ነጻነት ናይ ኣፍሪቃ ሱቕያ ብመሰንቆ ዕንዝራ ዳዊት ዝንብያ ከም ሓሊብ ከም መዓር ዝሰትያ ከም ሓሊብ ከም መዓር ዝሰትያ ከም ገነተ ሰማይ ኩሉ ዝምነያ ዓደየ ዓደየ ዓደይ ኤሪትርያ ሻማየ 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 ሻማ ሻማየ ሻማ ሻማየ ሻማየ ሻማ ሻማየ ሻማየ ሻማ መንእሰይ ዓይኒ ከተማ መንእሰይ ዓይኒ ከተማ መንእሰይ ዓይኒ ከተማ ከም ኣንበሳ በዓል ግርመይ። ደግያት ማሕራይ ኣብ ከባቢ ዓዲ ቀይሕ ኣባ ሰላማ ኣብ ዝተባህለት ቦታ ተወሊዱ፣ ኣብኡ እውን ዓብዩ። ሓደ ካብቶም እምቢ ንመግዛእቲ ብምባል ኣንጻር መግዛእቲ ጣልያን ዝመከቱ ጀጋኑ ኤርትራውያን እዩ። ንሱ ኣሰር እቲ ኣንጻር ጣልያን ብጅግንነት እናተዋግአ ኣብ ዓውደ ውግእ ዝተሰውአ ደግያት ባህታ ሓጎስ ኣባ ጥመር ተኸቲሉ፣ ነቲ ብኹሉ መኣዝን ኤርትራ ተባሪዑ ዝነበረ ብረታዊ ተቓውሞኡ ዝቐጸለ ሓርበኛ እዩ። ጣልያን ብሓርበኛ ደግያት ማሕራይ ድቃስ ሰኣነ። ንኽተሓዝን ተታሒዙ ናብ ደሴት ናኹራ በሰቃቒ ንኽምቋሕን ብዙሓት ሰለይቲ ደቀባት ብምውፋር ክሕዞ ፈተነ። ብዙሕ ግዜ ካብ መጻወድያ ወተሃደራት ጣልያን እኳ እንተምለጠ፣ ዳሕራይሲ ደግያት ማሕራይ ኣብ ኢድ ጣልያን ደኣ ወደቐ። ኣብ ናኹራ ድማ ተሓየረ። ደሴት ናኹራ ሓንቲ ካብ እኩባት ደሴታት ዳህላክ ኮይና፣ መፈጠርካ ዘጽልእ ሙቐት ዘለዋ እያ። ኣብዛ ደሴት እዚኣ ናይ ትሕቲ ምድሪ ብገለርያ ዝመስል ዝተሰርሐ ኣባይቲ ኣሎ። ጸቢብ ኣብ ርእሲ ምዃኑ፣ ብዙሕ ኣየር ዘይኣትዎን፣ ኣሽንኳይዶ ነዋርሕን ዓመታትን ንደቓይቕ እውን ዓቕልኻ ዘጽብብን ትንፋስካ ቁርጽ ቁርጽ ዘብልን እዩ። ኣብዚ ድማ እዮም ብዙሓት ሓርበኛታት ኤርትራውያን ብሰንኪ ንናጽነት ሃገሮም ብምቅላሶም ተታሒዞም ዝተሓየሩን፣ ዝበዝሑ ድማ ኣብታ ደሴት ብሰንኪ ማሕዩር ህይወቶም ዝሓለፈን። ሓደ ሰብ ተኣሲሩ ናብ ናኹራ ከይዱ እንተተባሂሉ፣ በቃ ሞይቱ ማለት እዩ። ደግያት ማሕራይ ኣብ ኢድ ገዛእቲ ኢጣልያውያን ምስ ወደቐ፣ ኣውራ ብናይ ስጋ ሓዉ መዋልድቱ፣ ህዝቢ እቲ ከባቢኡ ድማ ንዕኡ ስዒቡ ከምዚ ክብሉ ቆዚሞምሉ። እታ ኣውራ ብሓዉ ዝተቖዘመት እትበሃል ናይ ቃንዛ ዜማን ግጥምን ድማ ከምዚ ትብል ነበረት። ማሕራይ ሓወየ፣ ማሕራይ ሓወየ፣ ኣጥፊኦምኻ ዶ ናብ ናኹራ ናብ ቀላየ? ሽመትና እምበር ኮነት ኣደዳ ገዛእትየ። ሕነ ክፍደየልካ ኮይነ ዘባጥ ብዕራየ። ሕነ ክፍደየልካ ኮይነ ዘባጥ ብዕራየ። ወተሃደራት ጣልያን ካብ ናኹራ ዝኾነ እሱር ከምልጥ ከም ዘይክእል ስለ ዝፈለጡን፣ እቶም እሱራት ቀልጢፎም ምእንቲ ከይሞቱን ንነዊሕ እዋን ከሳቕይዎም ካብ ዝነበሮም ድሌትን፣ ነቶም ዝተሓበሱ እሱራት ሓርበኛታት መዓልታዊ ናይ ሽንትን ናይ ንፋስን ግዜ ብምባል ካብቲ ናይ ትሕቲ መሬት ሲኦል ኣባይቲ ብምውጻእ ኣብ ገማግም ናይታ ደሴት ንሰዓታት ናይ ዕረፍቲ ግዜ ብሓለዋ ይገብሩሎም ነበሩ። እዚ ፍጻሜ ናይ መዓልታዊ ተደጋጋሚ ተርእዮ ኮይኑ ከም ልሙድ ይፍጸም ነበረ። እዚ እናኾነ ነቲ ኩነታት ቤት ማሕቡስ ክጻወርዎ ዘይከኣሉን ኩነታት ኣየር ጽልዋ ዝፈጥረሎምን ትንፋስ ዝሓጽሮምን ዝነበሩ ሓያሎ ሓርበኛታት ድማ ኣብታ ደሴት ህይወቶም ሓለፈ። መቓብሮም ክሳብ ሕጂ ብኡ ኣሎ። ኣነ እውን ሓደ ግዜ ዕድል ረኺበ ሓደ መዓልቲ ንደሴት ናኹራ ምስ በጻሕኩዋን ንኹሉ እቲ ሓርበኛታት ኣቦሓጎታትና ዝሕየሩሉ ዝነበሩ ናይ ትሕቲ መሬት ኣባይቲ ምስ ረኣኹ፣ መግዛእታዊ ሓይሊ ክሳብ ክንደይ ጨካንን ኣረሜንን ምዃኑ ተኾሊዑ ተራእዩኒ። ካብታ ቤት ማሕቡስ ርሕቕ ኢልካ ድማ ክሳብ 100 ዝበጽሕ ኣሰሩ ዘይሃሰሰን ናይ ገሊኡ እውን ኣስማት ዘለዎን መቓብራት ሓርበኛታት ኣባሓጎታትና ክሳብ ሕጂ ብኡ ኣሎ። ነዚ እውን ከይደ በጺሐዮን ርእየዮን እየ። ደግያት ማሕራይ እውን ከም ኩላቶም ብጾቱ ኣብዛ ገሃነም እሳት ዝኾነት ደሴት ናኹራ ብሰንሰለት ንነዊሕ እዋን ተሓይሩ ነይሩ እዩ። ምስ ግዜ ግን ምስቶም ዝተሓየሩ ብጾቱ ክላለን ነቶም በብመዓልቱ ዝስውኡ ዝነበሩ ብጾቱ ክቐብርን ንቡር ስለ ዝነበረ፣ ኣብ ግዜ ንፋስ ምውሳድ ምስ ከም በዓል ዓሊ መሓመድ ዑስማን ቦሪ ዝበሃል ሓርበኛ ተላለየ። ኩላቶም እቶም ሓርበኛታት እውን ሌላ ነበሮም። እቶም ዝሓሙን ብሰንኪ ማእሰርቲ ዝስውኡ ዝነበሩ ብጾቶምን እናቐበሩ፣ ካብቲ ቤት ማሕቡስ ዘምልጡሉ ኣገባብ ብሰላሕታ ይመያየጡን የዕልሉን ነበሩ። ኣብ መወዳእታ ኸኣ ንፋስ ክወስዱ ምስ ወጹ፣ ነቶም ሓለዋ እናቐተሉ ብረት ክምንጥልዎምን ክማርኽዎምን ውጥን ብምውጻእ፣ ልሕልሕቲ ናይ ሓለዋ መዓልቲ መረጹ። ከም ውጥኖም ድማ፣ ኣብቲ ዘካየድዎ ናይ ብረት ምምንጣል ስርሒት፣ ገለ ብጾቶም ዋላ እኳ እንተተቐትሉ፣ ዝበዝሑ ግን ነቶም ሓለዋ ወተሃደራት ጣልያን ብምምራኽ ነቲ ቤት ማሕቡስ ተቖጻጸርዎ። ነቶም ኣባላት ሓለዋ ድማ ሓየርዎም። ይኹን እምበር፣ ናኹራ ደሴት ከም ምዃና መጠን፣ ነቲ ባሕሪ ብኸመይ ኣገባብ ሓምቢሶምን ጨዲዶምን ናብ ካልእ ውሑስ መሬት ክሰግሩ ሕርብት በሎም። ነዚ ከምዚ ዓይነት ጸገም እዚ ፈቲሑ፣ ነቶም ሓርበኛታት ናብ ውሑስ ከባቢ ብዝተኻእለ መጠን ከብጽሕ ዝኽእልን ዝመርሕን ግን ኣብ መንጎኦም ሓደ ሓርበኛ ነበረ። ኣብ ገማግም ቀይሕ ባሕሪ ተወሊዱ ዝዓበየን ንባሕርና ጽቡቕ ገይሩ ዝፈልጥን ወዲ ቀይሕ ባሕሪ ሓርበኛ። እዚ ሓርበኛ እዚ ኣብ ታሪኽ ሓርበኛታት ኣቦታትና ጉሉሕ ቦታ ዘለዎን ብሰባር ናኹራ ዝፍለጥ እዩ። እዚ ውላድ ደንካልያ ዝኾነ ሓርበኛ ዓሊ መሓመድ ዑስማን ቦሪ፣ ትንፋሱን ትንፋስ ብጾቱን ንምድሓን ምሉእ ሓላፍነት ተሰኪሙ፣ ነቶም ሓርበኛታት ብተራ ጀልባ ጽዒኑ ናብ ውሑስ ቦታ ክወስዶም ጸዓረ። ኣንፈት ከዋኽብትን ንፋስን ካብ ተመክሮ ምጅላብ ኣብ ኣእምሮኡ ስለ ዝሰፈረን ዋና እቲ ባሕሪ እውን ብምንባሩን ንሓያሎ ካብቶም ሓርበኛታት ኣድሓኖም። ብዘይ ኮምፓስ ብሶላ ድማ ብጸላም ንዓሰርተታት ኪሎ ሜተራት ተጓዕዙ። ጸላኢ እውን ይከታተሎም ስለ ዝነበረ፣ ኣብ መወዳእታ ናይ ስርሒት ከኣ ምሕምባስ ወሳኒ ግደ ስለ ዝነበሮን፣ ገለ ሓምቢሶም ዘይክእሉን ዝተሰነፉን ሓርበኛታት ግን ኣብ ጉዕዞኦም ዝተሰውኡ ነይሮም እዮም። ደግያት ማሕራይ ድማ ሓደ ካብቶም ኣብዚ ፍጻመ ዝነበረ ሓርበኛ ኮነ። እዚ ናይ ምምላጥ ስርሒት ኣብ 1899 ዓመተ ምህረት፣ ማለት ድሕሪ 10 ዓመታት ምእዋጅ ኤርትራ ከም ግዝኣት ኢጣልያ ዝተፈጸመ ነበረ። ነዚ ዝፈጸሙ ሓርበኛታት ድማ እዮም ሰበርቲ ናኹራ ብዝብል ናይ ጅግንነት ስም ክሳብ ሎሚ ታሪኾም ኣብ ሰነድ ሰፊሩ እንረኽቦ። ነዚ ስርሒት እዚ ዝመርሐ ሓርበኛ ዑስማን ቦሪ ድማ ብሰባር ናኹራ ኣብ ቅድሚት ተሰሪዑ ዝርከብ ጅግና ኤርትራዊ እዩ። ምናልባት ናይ ሰባር ናኹራ ሓርበኛ ዓሊ መሓመድ ዑስማን ቦሪ ዛንታ ጅግንነቱን ድሕረ ባይትኡን ካልእ ግዜ ከነልዕሎ ኢና። በቲ ኮይኑ በቲ ግን ሓያሎ ሓርበኛታት ካብታ ብሲኦል እትፍለጥ ቤት ማሕቡስ ደሴት ናኹራ ኣምሊጦም ምስ ተሰምዐ፣ መግዛእቲ ጣልያን ዝሕዞን ዝጭብጦን እዩ ጠፊእዎ። ብዝተኻእሎ ክሃድኖም ድማ ጸዓረ። ጎኒ ጎኒ እዚ ናይ መግዛእቲ ጣልያን ዳህሳስ ሃድን ግን፣ ህዝብና ነቶም ሓርበኛታት ደርፊ ከውጽኣሎም ኣይተሸገረን። በብኸባቢኡን በብቋንቁኡን ድማ ነንካብ ከባቢኡ ዝወጸ ሓርበኛ ሰባር ናኹራ ደርፍታት ኣውጽእሉ። ንደግያት ማሕራይ ዝፈልጡ ደቂ ከባቢኡ ኸኣ ከምዚ ክብሉ ደርፊ ኣውጽእሉ። ማሕራየ፣ ማሕራየ፣ ኣንታ ማሕራየ፣ ማሕራየ፣ ጨዲድዋ ኸደ ንቐላየ፣ ጨዲድዋ ኸደ ንቐላየ ተባህለሉን ተዓለለሉን። ዓድና፣ ዓድና፣ ናይ ቀዳሞት ቅያ፣ ሓላዊት ነጻነት፣ ናይ ኣፍሪቃ ሱቕያ፣ ብመሰንቆ ዕንዝራ፣ ዳዊት ዝንበያ፣ ከም ሓሊብ ከም መዓር፣ ዝሰተያ፣ ከም ሓሊብ ከም መዓር፣ ዝሰተያ፣ ከም ገነተ ሰማይ፣ ኩሉ ዝምነያ። ዓደየ፣ ዓደየ፣ ዓደይ ኤሪትርያ። ሻማየ፣ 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 ሻማየ። ሻማ፣ ሻማይ፣ ሻማ። ሻማይ፣ ሻማይ፣ ሻማ። ሻማይ፣ ሻማይ፣ ሻማ። መንእሰይ ዓይኒ ከተማ። መንእሰይ ዓይኒ ከተማ። መንእሰይ ዓይኒ ከተማ። ከም ኣንበሳ በዓል ግርመይ። ድሕሪ ምምላጥ ካብ ቤት ማሕዩር ደሴት ናኹራ፣ ሓርበኛታት ኣብ መንጎ ህዝቦም ክነብሩ ከም ዘይክእሉ ርጉጽ እዩ ነይሩ። ከመይሲ፣ ወተሃደራት ጣልያን ብዝተዓስቡ ደቀባት እናተመርሑ፣ ሓርበኛታት ንኽሃድኑን ዝኾነ ምእንቲ ናጽነቱ ዝተቓለሰ ካብ ሞት ከም ዘየምልጥ ከፍልጡን ምእንቲ ከሰራጥዩን ናብ መላእ ኤርትራ ናይ ሃድን ጉጅለታት ኣዋፈሩ። ነዚ እውን በዓል ደግያት ማሕራይ ኣጸቢቖም ፈሊጦሞ ስለ ዝነበሩ፣ ኣብ ኤርትራ ኮፍ ክብሉ ኣይመረጹን። ኣብ መንጎ ትግራይን ኤርትራን ኣብ ዘሎ ዶብ ኣብ ዝርከብ ስንጭሮታት፣ እንሓንሳብ እውን ዶብ ተሳጊሮም ናብ መሬት ትግራይ ብምእታው፣ ንበረኻታት ናይቲ ከባቢ ከም ደጀን ወይ መንጠሪ ባይታ ተጠቕሙሉ። ኣንጻር መግዛእቲ ጣልያን ዝቃለሱ ሰዓብቲ እውን ኣጥረዩ። እቲ ግዜ ከምዚ ሎሚ ብረት ብቐሊሉ ይርከብ ስለ ዘይነበረ፣ ካብኣቶም ውሑዳት ጥራሕ እዮም ጥንታዊ ብረት ዝዓጥቁ ዝነበሩ። ሓያሎ ካብ ሰዓብቶም ጎራዴ፣ ሴፍን ዋልታን እዩ ዕጥቆም ዝነበረ። ብዝሖም እውን ኣዝዩ ውሑድ ስለ ዝነበረ፣ ንመግዛእቲ ጣልያን ሓግሒጉ ዘውጽእ ሓይሊ ኣይኮነን። እንታይ ደኣ፣ ከምቲ ሰውራ ኤርትራ ብፍሑኽ ፍሑኽ ዓኺኹን ሰዊዱን ምስ ግዜ ናጽነት ዘረጋገጸ፣ እዚ በብኸባቢኡ ብቐዳሞት ኣባሓጎታትና ዝተፈተነ ናይ እምቢ ንመግዛእቲ ቃልሲ እውን ምስ ግዜ እናዓኾኸን ፍልጠትን ውህደትን ኣብ መንጎ ህዝብና እናዓበየን ናብ ሓደ ዓቢ ሓይሊ ምተሰጋገረ ነይሩ። ነዚ ዝፈልጥ መግዛእቲ ጣልያን ግን፣ ካብ ሕጂ ዝነቅዎ ዝብኢ ኣየሕድረንን ዝብል ምስላ ተኸቲሉ፣ ነቶም ኣንጻር መግዛእቲ ጣልያን ደው ዝበሉን ዝቃለሱን ዝነበሩ ሓርበኛታት ኣብ ዓዓዶም እናኸደ፣ ዘለዎም ጥሪትን ሃብትን ከብርስን ከቃጽልን፣ ከምኡውን ንዝረኸቦም ክሕይርን ክቐትልን ግዜ ኣይወሰደን። ጭካነ ናይ መግዛእቲ ጣልያን ዒቕ ዝበሎም፣ ከም ደግያት ማሕራይ ዝኣመሰሉ ጀጋኑ ብወገኖም፣ ዋላ እኳ ብሓደ መሪሕነትን ኣልያን ኣብ ሓደ ኣይጠርነፉ፣ በብኸባቢኦም ንመግዛእቲ ጣልያን ዘሰንብር ፍጻመታት ጅግንነት ካብ ምክያድ ግን ኣይተቖጠቡን። እኒ ማሕራይ ዝነበርዋ ጉጅለ ሓርበኛታት፣ ካብ ከባቢታት ዶብ ኤርትራን ትግራይን እናተበገሰት፣ ንመግዛእቲ ጣልያን ከተጥቅዕን ቅሳነት ከም ዝስእንን ክትገብር ጀመረት። እንታይ እሞ፣ ጸላኢኻ ብፈታዊኻ ገይሩ ይረኽበካ ከም ዝበሃል፣ መግዛእቲ ጣልያን ንበዓል ደግያት ማሕራይን ሰዓብቱን ሒዙ ንምድምሳሶምን ኣሰሮም ንምጥፋእን ነዛ ምስላ እዚኣ እዩ ተኸቲሉ። ኣብ ኤርትራ ዝነበሩ ገዛእቲ ጣልያን ኣብቲ እዋን እቲ ምስ ንኢትዮጵያ ዝገዝእ ዝነበረ ሃጸይ ሚኒሊክን ናይ ትግራይ ራእስታቱን ርክብ ብምፍጣር፣ ንበዓል ደግያት ማሕራይ ንኽተሓዙ ብታሕቲ ታሕቲ ብስቱር ሰርሐ። ይኹን እምበር፣ ቀልጢፎም ክሕዝዎም ኣይከኣሉን። ደግያት ማሕራይን ብጾቱን ከኣ ክሳብ 1906 ዓመተ ምህረት ን7 ዓመታት ዝኣክል ኣንጻር መግዛእቲ ጣልያን መከቱ። ደግያት ማሕራይ ካብታ ካብ ቤት ማሕቡስ ደሴት ናኹራ ዝወጸላ 1899 ክሳብ 1906 ዓመተ ምህረት ን7 ዓመታት ንብጾቱ እናመርሐ ንመግዛእቲ ጣልያን እሾኽ ኮኖ። እቲ ናይ ምኒልክን ጣልያንን ንደግያት ማሕራይን ጉጅልኡን ምሓዝን ምድምሳስን ዝብል ግን ኣብ ቦትኡ ነበረ። ኣብ መወዳእታ ድማ ንጣልያን እታ ምስላ ሰመረትሉ። ብመገዲ ሓደ ናይ ትግራይ ሹመኛ ደስታ ወዲ ራእሲ ስብሓት ዝተባህለ ንደግያት ማሕራይ ከም ተሓባባሪኡ ብምምሳል ብምትላል ንሱን ብጾቱን ከም ዝተሓዙ ተገብረ። ብቐጥታ ድማ ደግያት ማሕራይን ካልኦት ሓርበኛታት ኤርትራውያንን ብሰንሰለት ተኣሲሮም ኣብ ኢድ ንጉስ ሽዋን ኢትዮጵያን ዝነበረ ምኒልክ ወደቑ። ምኒልክ ከኣ ካብ ጣልያን ሓገዛት ብረትን ካልእን ረብሓታት ይረክብ ስለ ዝነበረ፣ ነዞም ሓርበኛታት በጃ ብምግባር ኣሕቀቖም። ጅግንነት በዓል ደግያት ማሕራይን ጉጅልኡን ከኣ ኣብ 1906 ዓመተ ምህረት ብመስዋእቶም ኣብቅዐ። ይኹን እምበር፣ ንጅግንነት በዓል ደግያት ማሕራይን ብጾቱ ሓርበኛታትን በብኸባቢኦም ንጅግንነቶም ዝገልጽ ደርፊ ተደርፈሎምን ትብዓቶም ኣብ ብዙሕ ኩርናዕ ናይ ኤርትራ ተወርየን። ሓያሎ ካልኦት ድማ ኣሰሮም ብምስዓብ ክሳብ ጣልያን ብመግዛእቲ እንግሊዝ ዝትካእ ንገዛእቲ ጣልያን ከም እሾኽ እናኾኑ የሳቕይዎ ነበሩ። ኣብ መወዳእታ እውን ምስ ሰራዊት እንግሊዝ ብምዃን ኣንጻር መግዛእቲ ጣልያን ዝመከቱ ሓርበኛታት ነይሮም እዮም። ብዙሓት ካብቶም ኣብ ትሕቲ ጣልያን ዝነበሩ ኤርትራውያን ዓሳክር እውን እንግሊዝ ናጽነትኩም ክህበኩም እየ ብምባል ኣብ እዋን ካልኣይ ኲናት ዓለም ወረቓቕቲ ኣብ ሰማያት ከረን፣ ኣስመራን ካልእ ከባቢታት ኤርትራን በሽሓት ንዝቑጸሩ ኤርትራውያን ዓሳክር ስለ ዘእመነቶም፣ እቶም ኤርትራውያን ኣብ ግዜ ኲናት ተገልቢጦም ንእንግሊዝ ብምድጋፍ ንጣልያን ዝወግኡን ከይተዋግኡ ኢዶም ናብ ሰራዊት እንግሊዝ ዝሃቡን ነይሮም እዮም። ይኹን እምበር ሰራዊት እንግሊዝ ቃሉ የኽበረን። ምኽንያቱ ገዛኢ ገዛኢ ስለ ዝኾነ። እኳ ደኣ ንኤርትራ ኣብ ትሕቲ መግዛእቱ የእትይዋ። እዚ እውን ንኤርትራውያን ኣሐረኖም እምበር ኣየመርኮኾምን። ክቡራትን ክቡራንን ተኸታተልትና፣ ንሎሚ ኣብዚ ክኣኽለና እዩ። ካልእ ግዜ ድማ ከም ውዕለይ ናይ ካልኦት ሓርበኛታት ታሪኽ ጅግንነት ሒዘልኩም ደበኽ ክብል እየ። ኤፍረም ግደ፣ ሰሰናዩ ኣብ ዘዘለናዮ ንኹላትና ደሓን ቀንዩ። ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? በዓል መን እዮም ዝሃደሙ? ዓድና ዓድና ናይ ቀዳሞት ቅያ፣ ሓላዊት ነጻነት ናይ ኣፍሪቃ ፎቕያ፣ መብቀለ መንግስታ ሕምብርቲ ንስያ፣ ዛንዚባር ሞዛምቢክ ሃገረ ኬንያ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? መደበር ባቡራት ባሕሪ ኤሪትርያ፣ ሞቓዲሾ ጠረፍ ሃገር ሶማልያ፣ ናይ ቀደም ልማዳ ስርዓት ዴሞክራስያ፣ ኣምላክ ኣልቢስዋ ናይ ነጻነት ሞያ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? ብመሰንቆ ዕንዝራ ዳዊት ዝነበያ፣ ያሬድ ዘመረላ ብሃሌሉያ፣ ከም ሓሊብ ከም መዓር ዝፈሰያ፣ ከም ሓሊብ ከም መዓር ዝፈሰያ፣ ከም ገነተ ሰማይ ኩሉ ዝምነያ፣ ዓደየ ዓደየ ዓደይ ኤሪትርያ፣ ሻማየ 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 ሻማ ሻማየ ሻማ፣ ሻማየ ሻማየ ሻማ፣ ሻማየ ሻማየ ሻማ፣ መንእሰይ ዓይኒ ከተማ፣ መንእሰይ ዓይኒ ከተማ፣ መንእሰይ ዓይኒ ከተማ፣ ከም ኣንበሳ በዓል ግርማይ። እዮም ዝወቀሩ። ምሳሖም በሊዖም ኣንታ ከይተደሩ፣ ንሕና ናበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወዩ ምሕሱ፣ ኣንታ ኸም ዕንጎለይ ብስሮም ይለሓሱ፣ ዝበላዕኹሞ ምለሱ፣ ብሰማይ ከይትኽሰሱ፣ ዝበላዕኹሞ ምለሱ፣ ብዱላ ከይትኽሰሱ። ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝሃደሙ? በዓል መን እዮም ዝጠለሙ?